كملا عالم تግራይ ፕረስ ተከታተሉ ዘለኹም ማሓትን ኣሕዋትን እንኳዕ ብደሓን መጻኹም ኣብ ማሕበራዊ ሚድያን ኣብ ዓድን ዝናፈሱ ዘለው አንጻር ህዝቢ ትግራይ ጸለመን ናይ ዘርኢ ምጽናት ጎስጓስን ትዕዘብዎ ከም ትህልው ዘጠራጥር ይኮነን ናይ ታሪኽ ጸላእትና ሎምን ትማልን ጥራሕ ዘይኮነስ ነታ መተካእታ ዘይብላ ክብርቲ ህይወቶም ንሃገሮም ደሞም ዘፍሰሱ አጽንቶም ዝዘርኡ ክሳዶም ዝሃቡ ኣብ ሓጎታትና ወን ናይ ሹም ምጥፋእ ተቐነ ኣብ ዝሓለፉ ሰሙናት ጥራሕኳ ብዙሕ ተባሂሉ እዩ ብዙሕ ሰሜና ኢና እዚ ዝቕጽል ቪድዮ ናይቶም ክብርቲ ህይወቶም ንሃገሮም ዝሃቡ ጀጋኖ እያታትና ዝትንትን ምርኢት ክትከታተሉ ብኽብሪ ንዕድመኩም ሰናይ ጻንሒት ዮሐንስ ብንዳንኦም ካብ እንደርታ ብንዳብኦም ድማ ካብ ተንቤን ይውለዱ ካብ ሽፍትነት ናብ ስሩዕ ንግስነት ዝወስድ መስመርን ትሕዙ ኣብ ትግራይ ንዝነበሩ ሽሞኛታት ሓፀይ ቴዎድሮስ ሓደ በሓደ ኣርዮም ምልእቲ ትግራይ ኣብ ኢዶም ኣተይዋ ሽዑኡ ብጅግንነት ብሃይማኖትን ጽንዓትን ዝፍለጡ ኣሉላ ኣብ ጎኖም ኣለዉ ደጃት ካሳ መንገዲ ንምጽራግ ግዛኣት ንምግፋሕ ጸላእቶም ንምድምሳስ እንትትልሙ ኣብ ዓውደ ኩናት ዓወት ልማዱ ዝኾነ ኣሉላ ኣብ ቅድሚት ይስራዕ ሃፀይ ቴዎድሮስ ምስ እንግሊዛውያን ብዝፈጠርዎ ዘይምርድዳእ ኣብ ኩናት መቕደላ ህይወቶም ምስ ሓለፈም ስልጣን ንግስነት መን ይሓዝ ኣብ ዝብል ንሕንሕ ተፈጠረ ኣብ ሸዋ ንጉስ ምኒልክ ኣለዉ ኣብ ላስታ ሰቆጣ ዋቅሹም ጎበዜ ድሓራይ ንጉስ ተክለ ሃይማኖት ኣብ ትግራይ ድማ ደጃት ካሳ ኩሎም ንጉሰ ነገስትነት ኢትዮጵያ ንምጭባጥ ዝጓየዩ ዝነበሩ ተንሓንሕቲ እዮም ካብ መንጎኦም ደጃት ካሳ ንንጉስ ተክለ ሃይማኖት ኣብ ዓድዋ ኣብ ዝተገበረ ኩናት ብምስዓር ንንጉስ ምኒልክ ድማ ካብ ማዕዶ ብምፍርራሕ ልዕልነት ሓዙ 13 ጥሪ 1864 ዓመተ ምህረት ዮሐንስ ራብዓይ ንጉሰ ጽዮን ንጉሰ ነገስት ዘኢትዮጵያ ተባሂሎም መንግስትነት ጨበጡ ማእኸሎም ኣብ ትግራይ ገይሮም ሓንቲ ዓባይ ሃገር ንምፍጣር ይንቀሳቀሱ መንባሮም ውን ይዝረብ ሃፀይ ዮሐንስ በሃፀይ ቴዎድሮስ ዝተጀመረ ናይ ሓንቲ ኢትዮጵያ ዕላማ መትከል ገይሮም ምኻድ ኣብ ቅድሚ ዝሰርዕዎ እዩ ሃፀይ ዮሐንስ ብዓዲ ብምፍታዎም ንሃገር ዘለዎ ተቆርቋርነት ጽቡቕ ባይታ ዘለዎም እዮም እና ንጉስነቶም ምስ ሓዙ ዝኽተልዎ ዝነበሩ ፖሊሲ ሓደ እንታይ እዩ ናይ ውሽጢ ፖሊሲ ኢልና ነቕምጦ ዝኽተልዎ ዝነበሩ ነይሩ ታዩት ናይ ውሽጢ ፖሊሲኦም ንብሎ ሃፀይ ዮሐንስ ኣብ ቅድሚ ዘቐመጥዎ ንጉሰ ነገስትነት ይግባአኒ እዩ ኣብ ትሕቲ እቲ ዝግበአኒ ንጉሰ ነገስትነት ዘለኹም መሳፍንቲ ሒዝኩሞ ዘለኹም መሬት ሒዝኩሞ ዘለኹም ግዝኣት ንኽትመሓደሩ ፈቒደ እየ እዚ ክኸውን ከሎ ክትግብሩ ኣነ ንጉሰ ነገስት ምዃነይ ክትቅበሉን ግድን እዩ ዝብል ኣብ ቅድሚ ዘቐመጥዎ ፖሊሲ ውሽጢ ዓዲ ነይርዎ ንግስነት ሃፀይ ዮሐንስ ገና እንታይ ደልደለ እዩ ብዕሸል ዕድሚኡ ካብ ውሽጥን ካብ ደገን ፈተና ዝበዝሖም ብፍላይ እቲ ኣብ ኢትዮጵያ ዝነበረ ዕቑር ሃፍቲ ተፈጥሮ ካብ ደገ ዓይኒ ብዙሓት ከይሰሓበ ይተረፈን ባዕዳውያን ወረርቲ ንኢትዮጵያ ክምነይዋ ዝጀመሩ ፈለማ ኣብ ዘበነ ንግስነት ሃፀይ ዮሐንስ የነበረን ቅድሚኡ ዘበነ ኩናት መስቀል እናተባሃለ ይጽዋዕ ኣብ ዝነበረ እዋን ኦቶማን ተርኪ ንኣውሮፓውያን ናብ ቻይናን ህንድን ዝኣመሰለ ሃገራት ርሑቕ ምብራቕ ምሕላፍ እንትኸልኦም ኣብ ኢትዮጵያ ዝነበረ ሓያል ክርስቲያን ንጉስ ምስ ቱርካውያን ተዋጊኡ ክሕልፎም ይምነዩ ከም ዝነበሩ ይዝረብ ግን ድማ ሽዑ ብዝነበሮም ውስን ፍልጠት ስነ ምድሪ ንኢትዮጵያ ክረኽብዋ ይከኣሉን ኣብቲ እዋን ንሓየለ ዝመፀ ኦቶማን ተርኪ ንባፅዕ ኣብ ትሕቲ ቁፅፅር ወዓላ መሬት ኢትዮጵያ ንፈለማ እዋን ብባዕዳውያን ወረርቲ ክትሓዝ ዝጀመረ ሽዑ እዩ ብምቕጻል ነገስታት ኢትዮጵያ ንንሳቶም ተዋጊኦም ብምድካሞም ሃገር ኣብ ኢድ መሳፍንቲ ትወድቕ ቅድሚኡ ምስ ኢትዮጵያ ብዝነበራ ንግዳዊ ርክብ ብዙሕ ፍርያት ትረክብ ዝነበረት ግብፂ ንኢትዮጵያ ንምውራር ኣማዕድያ ትቋመተሉ እዋን ኮነ ዘመነ መሳፍንቲ እናተባሃለ ኣብ ዝጽዋዕ ዘበን ማእኸላይ መንግስቲ ብዘይ ምንባሩ ግብፂ
ብምዕራብ ኢትዮጵያ ተደጋጋሚ ወራር ትፍጽም ጀመረት ኮይኑ ግና እቶም በብኸባቢኡ ዝነበሩ መሳፍንቲ ምእንተ ሃገሮምን ረብሖኦምን ኢሎም ክሕልፍዎ ኣይከኣሉን ግብፃውያን እቲ ብንግዲ ረኽብዎ ዝነበሩ ሃፍቲ ኢትዮጵያ ዝያዳ ስለ ዝበሃግዎ መሊኦም ክሕዝብዎ ለይትን ቀትርን ካብ ምጽዓር ዓደይ ወዓሉን ብዘይካዚ ንመኽፈቲ ስዊስ ካናል ካብ ኣውሮፓውያን ዝተለቅሕዎ ገንዘብ ንምምላስ ዓቕሚ ውሕዶም ስለ ዝነበረ ንኢትዮጵያ ወሪርካ ነቲ ሃፍቲ ምጥቃም ከም ብሕታዊ መማረፂ ገይሮም ይወስድዎም ነዚ ቅዋም እዚ ሒዞም ግብፃውያን ዝተጠናኸረ ወራር ዝጀመሩ ሃፀይ ዮሃንስ ናብ ስልጣን ምስ ደየቡ እዩ ኣብ ኢድ ኦቶማን ተርኪ ዝነበረት ባፅዕ ኣብቲ እዋን ብግብፃውያን ትተሓዝ ብኦይ ዓገቡን ናብ ኤርትራ ክጽጉዑ ጀሚሮም ሽዑ ሃፀይ ዮሃንስ ምድንጋጾም ኣይተረፈን ዕሸል መንግስቶም እግሪ ከይተኸለ ዓብይ ፈተና ገጠሞም ንመሳፍንቲ ትግራይ መሊኦም እንተየገበሩ ምስ ነገስታት ውሽጢ ዓዲ ሰነያ እንተይፈጠሩ ወራር ግብፂ ሃንደበት ይኾይንዎም እቲ ጸገም ብዲፕሎማሲያዊ መንገዲ ክፈትሑ ምስ ግብፅን ካልኦት ሸምገልቲ ሃገራትን ይገብርዎ ዝነበሩ ጻዕሪ እውን እዚ ንሰኣነም ዘይተርፍ ወራር ይፍጸም በትዋንቲ ግብፃውያን ከም ስርዓት ተዳልዮም ተዘጋጅዮም መጽዮም ንኢትዮጵያ ንኽወሩ ይወስኑ ከዲስ መዓል ዝበሃል ነይሩ መርሓዮም ባይዘወ በትዋንቲ بحلفي بعسر تشمون 75 عام تمرت نيتيوبيا لوم يا اخوان الترفت كنا خيد دالو خلو خن حزايلهم بسلست من قدي نيتيوبيا خبوها بلانو صبونيرو انتو وانا كن اي تساخ علومن ግብፃውያን ኣይቀንዖምን በቶም ዝሓሰብዎም ኣንፈታት ተሪር በትሪ ረኸቦም ውሽጣዊ ሓድነት ይሃሉ ሃገሩ ዘድፍር ኢትዮጵያዊ ይነበረን ሃፀይ ዮሃንስ ንኣሉላ ኣምሪሖም ካብቲ ዋና ከተማኦም ዝነበረ ዓድዋ መረብ ሰጊሮም ናብ ጉንደት ይዘምቱ ንግብፃውያን ክድምስሱ ኣብ 1868 ዓመተ ምህረት ሃፀይ ዮሃንስ ነቲ ኣብ ሰሜን ኢትዮጵያ ዝነበረ ቀረቦም ዝነበረ ህዝቢ ክተት ኢሎም ክፅውዑ ከለዉ ክሳብ 70,000 ዝኸውን ሰራዊት ኣዝሚቶም እዚ ሰራዊት እዚ ክዘምት ከሎት ናይቲ ንጉሰ ነገስት ሰራዊት ብድሓር ኮይኑ እቲ ቅድሚት ደጀን እቲ ቅድሚት ሕተራሪ ኮይኑ ዝመርሕ ዝነበረ ሰራዊት ግን ናይ ራስ ኣሉላ እዩ ስለዚ ኣብ ከባቢ 1898 ዓመተ ምህረት ማለት እዩ ሃፀይ ራስ ኣሉላ መረብ ሰጊሮም ሓዲሮም ገና ናይ ንጉስ ሰራዊት መረብ ክትጸግዓ ከሎ ንሶም መረብ ሰጊሮም ሓዲሮም በጋጣሚ ግን እቲ ናይ ግብፂ ሰራዊት ደቂስሉ ዝሓደረ ከባብን ናይ ራስ ኣሉላ ተቂስሉ ዝሓደረ ከባብን ተቐንጥቓ ኮይኑ ስለዚ እዚ ምስ ሰምዑ ነቲ ናይ ግብፂ ሰራዊት ደቂስሉ ዝነበረ ከባቢ ኣኽቢቦም ሓዲሮም ስለዚ ድንገት ሓንደ ወጣዊ ዝኾነ ምጥቃዕቲ ተኻይዱ ሽዑ ቀዳማይ ወራር ግብፂ ብኸምዚ እዩ መዕለብ ዝረኸበ እቲ ኩናት ኣሉላ ጅግንነት ጽንዓትን ውሕሉል ወታደራዊ ኣመራርሓን ዘርኣዩሉ እዩ ነይሩ ንባዕሎም ንሃገሮምን ዝጠቐምሉ ኣብ ልዕሊ ሹመት ማዕርግ ዝወስኽሉ እዋን ኣብ ዝኾነ ዓውደ ኩናት ኣሉላ እንተልዮም ዓወተሎ ጅግንነት ባህሎም እዩ ንጸላኢ ኣሕፊርካ ምምላስ ድማ ቀዳማይ ስርሖም ኮነ ካብ ቀዳማይ ጌግኡን ስዕረቱን ክመሃር ዘይከኣለ ግብፂ ዓወት ናይ ዝተገፍዐ ህዝቢ ምዃኑ ዘንጊዑ ዳግም ሕነ ንምፍዳይ ኢሉ እውን ነቲ ንሃፍቲ ኢትዮጵያ ንምጉሓል ዝወጠኑ ትልሚ ንምግሃድ ንዳግም ወራር ኩለ መዳያዊ ምድላው ገበረ እቲ ዳግማይ ወራር ብሰለስተ ኣንፈት እንተይኮነስ ኣብቲ ሓያል ንጉስ ሃፀይ ዮሃንስ ዘነጣጠረ እዩ ነይሩ በዝዋን እዚ ዝነበረን ዘይነበረን ሪሶርስ ወይም ዓቕሚ ኣደራጅዮም كم عندنا لك بباسع طرح حيلهم يدخل شعو بزوح حيلين يرو كاب أمريكان كيكري جنرالات عبيتنا وتادرات وكونات قوز إيروم مالتي مرسناليس عصوب وتادر مالت قوز إيروم بيتم زنبرم حيلي الدراجيوم بباسع يسدوه عبي حيلي يربطوا أنتي مناتهم عمت أبزي ملايم أب حمت عمت وشتيهم سيدو ممكن عندنا كلا تورنا تكبر أب قرع زبهال أب أكلو جزاي دوب إريتريا ذلا خبابي
عزي يوحنس وتادرهم كاب عدوا ختتي لهم خدو أو طرمت كبيت طرمت كبار قبصاويان ماشي قوم سلا صنحو عبي وداتون يبصح لهم ماشي زواغا انت طول زواغا وتادر سلطن وتادر زي سلطن وتادر ينقطيون زلوما بزح مسواعتነት يخفل انت ሆነ ግን بعوت يزازبو عزي يوحنس قبصاويان ናይ መጨረሻ ተስፋ ዝቆርጾም ሲሆን ብድሕሪው አትም ኢትዮጵያ ነሕዙ አይፈቱን اتخال اي ورار قبصي بعوت حزي يوحنس تقنبتم بدحريو شالق آلولا رأسي زبل شومت حيزوم بحزي يوحنس أما حداري مرب ملاش كوينوم يشيامو مرب ملاش اتناي حزي قزعات إرترا مالتيوم قدمو مستفز أمو ورارات بعوت حزي يوحنس يمكتون بر مليوم قنيت أفون اكواد أس بعينة ببزحات ببقوانو ناوسخو خدو قبصاويان بحزي يوحنس تداخيموم بازع نإنجليزي ركبوا كاب شحن شومنتم إيتن 12 عامة مرد جميرهم وريرهم يمحادر وازنبرو سودانون أبتا هاجر الناس النتي كالس بزنبر مهاديست حارات وطن قبصاويان وتادرات أب كوفيت بمهاديست تخابيبهم موصيت أفأم إنجليز نعااتهم موصا أنت تبل نيوهانس زعشوا حدو عل تقرب هذا يوهانس نبازع بنزاخ تقامو نسهم دما مس مهاديست تواقعهم نتوم قبصاويان وتادرات حارا خوصوهم زحاتت وعني نيرو هذا يوهانس تسمامعهم بقرهنت زفصمو وعلي نحلفت هيوتهم مخنيات سخونة جيجا ايو نيرو حدا هيوت بحال ملقتنيا ادميرال هيوت بحال ناب اسي وعل عيزو تزرع وعل ناب اسي يوحنس يخيد زي ابعد ورخهم ب 1884 فرنج قاصره تايبلوم بحري الحمد لله يكون كنت نقدلو مالتي باسع الحمد لله يكون كنت تقاملو نصح بزي قبره تقاملو اتي خران يريا بوكوسي زبهر نيرت معراب اريتريا زلو نسو نملسلكم او زلنا وتادراوي ماغلغلو كله انفراستراكشر كنملسلكم الحمد لله يكون ابون كتمصو صبوق نقد خنقبر مو نزوم ابيد سودان كاتلو زلو وتادرناسي اوصولنا بلو افتوعل زي امسحابهم اوري تسعيرون زلو اي مدلين يخول بتوانتي زوع زمتاو نن اسي من يوحنس حرايلو مسمع تفاراريمهم نا راسي الولا يعززوهم كيتكا ادحنهم لهم بتوانتي زي نبرسكا شعو مستوم مهدي استورنت نسي اثيوبيا جمر اسي مالت راسي الولا حيال ميرم حقي حيال ميرم برتو نيرم ناو كوفيت بحال تواقيهم مسكاب تي وتادر زلو خيرهم نتوم دروبش سعيرهم نتوم قصاو يعني نصا يوصو مالتي فري القوم القيوم بسمين اثيوبيا حليفهم ببعث غيرهم نخود يقبروا اجي سودان تقيم ناتوم احواتنا غربيتنا وغيومنا مسلا خوينا وغيومنا ስለዚህ يقيموا بزي ግብጻውያን ግን ይኸዱ ንግብጻውያን ንምድሓን እንት ትብል እንግሊዝ ብሓሰቶ ውዲት የኢትዮጵያ ናብ ካሊእ ሓው ወሰዳ ሃፀይ ዮሐንስ በገዛ ኢዶም ነታፈታዊቶም ዝነበረት ሱዳን ጸላኢት ገበርዋ ካብ ሽዑ ጀሚሩ መሃዲስት ሕነን ምፍዳይ ዮሐንስ ዝዳኸምሉ ወይ ድማ ኣብ መጻብብ ዝኣትውሉ እዋን እዩ ይጽበ ነይሩ እንግሊዝ بمسارات زجبرت توعل سممع بازع ዮሐንስ ኣብ ክንዲ መሃብ ንጣልያን ዓዲማ ኣብቲ ከባቢ ክሰፍር ገበረቶም ሃፀይ ዮሐንስ ካብ ክልቲኦ ይኮኑን እንግሊዝ ሓዊ ኣሳዊራትሎም ንባጽዕውን ኣይረኸቡን ክልተ ጸላእትውን ኣፍርዮም ሓደ ጣልያን ብባጽዕ ዓዲሎም ከኣቱ ካልእ እንደገና ለካን ጸላኢና ግብጽ መህደም ዝኾነት ኢትዮጵያ ሃፀይ ዮሐንስ ስለዝኾኑ ኢሎም መሃዲስት بقاسينا نباصع كاب انجليز رخبوا طالياناويان قس بقاس غزااتهم ناب ايرترا كغافحو جمرو ابت اوان ام حدار ايرترا زنبرو راس الولا نتي كاب طاليان ان تغافح يخيد زنبر ورار كصاورو وي كالون بمخانون نحاص يوحنس افقيدهم 5000 سراويت ازميتهم نسحاتيت يوردو مستالياناويان كواغو كنات سحاتيت بمرحنه الولا بعوت وتادرات حزي ዮሐንስ ተዛዘመ ንመላ ጣልያንን ንኩሎም ባዕዳውያን ወረርትን ዘሕዘነ ፍጻመ ኮይኑ ሰራዊት ጣልያን ነቲ ኣብ ኩናት ሰሓቲት ዘጋጠሙ ስዕረትን ውርደትን ሕነን ምፍዳይ 20,000 ተወሳኺ ወታደራት ብምምጻእ ንኻልኣይ ወራር ተዳለወ
እትዋን አውሮፓውያን ቀረመት አፍሪካ ብዝብልዎ ስትራቴጂ ነዛ አህጉር ብካርታ ዝከፋፈልሉ እዋን ይነሩ ሃፀይ ዮሐንስ ድማ ካብ ዝኾነ እዋን ንላዕሊ ኣብ መጻብብ ዝኣተውሉ በተሓደ ወገን ጣልያን ንዳግማይ ወራር ምድላው ዛዚሙ ዓሪደሎም ብወገን ምዕራብ ማህዲስት ነቲ ምስ ጣልያን ተፈጢሩ ዝነበረ ውጥጥ ተጠቂሙ ኣብ ጎንደር ወራር ይፍጽመሎም ኣብ ውሽጢ ዓዲ ገና መሊኦም ኢዶም ዘይሃቡ መሳፍንቲ ትግራይን ግዛኣቶም የጋፍሑ ዝነበሩ ንጉስ ምኒልክን ኣለዉ ኣብ ልዕሊ ዙይ ሞት ወዶም ተወሲኽዎም ንሃፀይ ዮሐንስ ቀጣን መዓልቲ ኾነቶም ሰራዊት ጣልያን ካብ ባጽዕ ተላዒሉ ኣብ ሰሓጢት ካልኣይ ወራር ይፍጽም ራእሲ ኣሉላ ነቲ ወራር መልኪቶም ንሃፀይ ዮሐንስ ጸብጻብ ኣቕረቡ ዝነበሮም ብሕታው መማረጺ ንኻልኣይ ኩናት ምድላው እዩ ጣልያን ኣብ ሰሓጢት ድፋዕ ሒዙ ዓረደ ካብ ጉድጓድ ክወፅእ ይከኣለን ዮሐንስ ሰራዊቶም ናብኡ የዝምቱ ኣብ ተመሳሳሊ እዋን በኣንፈት ምዕራብ ማህዲስት ኣብ ጎንደር ይበጽሕ ዝኸፍአ ወራር ዝኸፍአ ጥፋኣትን ብርሰትን የብጽሐሎ ኣብያተ ክርስቲያናት ይነዱ ህዝቢ ይበሳበስ ነበርቲ ናብ ባርነት ይልወጡለው ሰራዊት ጣልያን ድማ ካብ ጉድጓድ ክወፅእ ይከኣለን ምስኡ እንታይ የለን ኢሎም ሃፀይ ዮሐንስ ሰራዊቶም ናብ መተማ ጎጃም የዝምቱ ምስ ማህዲስት ከቢድ ኩናት ተገበረ ኣብ ጦርነት ከም ትፈልጦ ኢትዮጵያውያን ሲዒሮም ነይሮም ይዝበሃል ግን ዘይተሓስበት ጥይት ካበይ ከም ዝመጽእ ኣብ ድንኳኖም ተለው ውቅዑ ይቆስሉ ይሞቱ ብድሕሪኡ እቲ መንግስቲ ይፈርስ ማለት እዩ ሲዒሮም ዝነበሩ ጦርነት ከም እንደገና ወታደር ይብተን ርእሱ ካኽእክብ ኣይከኣለናቶም ናይ ንጉሱ ሽዑ መን የንግስዎ ቅድሚ ማቶም መንገሻ ወራሶም ይገብርዎ ግን መንገሻ በተዋንቲ ዝነበረ ወታደር ሓይሊ ተወዲኡ እዩ ኦልሬዲ ከም ዝርኢኻዮ ምስ ድርብሽ ክዋግኡ ምስ ግብፂ ኣብ ጉንደት ክዋግኡ ከምኡ ድማ ምስ ድርብሽ ከዓ መተማ ክዋግኡ ወታደር ሓይሊ ስለ ዝነበረ ሽሙ ጥራይ ወሪሱ ዘሎ እምበር ሓይሊ ይነበሮን بتوسخ دما تجري بتوانتي بكفو زمن وين بتميتن بناي كفت حمام تحاسيس لازم نبره توتادر كبرت عيك على هاتم ريسورس يبل منهم يبل ينبروني ስለዚህ በተዋንቲ ሽሙድ አይወረስም በር ካቡዝ ሐየለ መንግስት ተዳልዩ ዝነበረ ምን ይኸይ በተዋንቲ እንቶም ንጉስ ዮሐንስ መስሞቱ ወዲያው ነው ምን ይለህ ንጉስ ነገስት ኢትዮጵያ ኢሎም ነፍሶም ንጉስ ኢሎም ይውጁ ማእኸሉ ትግራይ ዝኾነ መንግስት ኢትዮጵያ ንምጥያሽ ዝነበሮም ዋኒን እንተይዛዘሙ ሃፀይ ዮሐንስ ኣብ 54 ዓመቶም ኣብ 18 ዓመት ዘበነ ንግስነቶም ዕድመኦም ሓጺሩ بخينات زجمر مواقلهم بخينات حالفهم مئنتا كبرن حدنة هاجر نتا كبرت هوتهم قبيرهم لناس النت حزبهم من هاجرهم حبهم وسني نبرون سمهم أبلع المريض تريفو أبزخون عود هذا يوحنس كل جزء ألولا نيرهم صناعات جغننتن وحلول وتدراوي أمرار حمهابن ملليهم زنبروا رأس ألولا مبقولهم كاب عليت مسافنتي نبرن بمخنيات زي مسافنت تجراي نهاز يوحنس أنصار ألولا زخوان مخري يمخروا ومنيرم ألولا أيو مس كله من نابعسة صلاتي يبزح الكازلو نابلو هاز يوحنس بزح معالتي أي سمعوا من نيرم حدا معالت قنا نتهم مسافنت سمعوهم أبكنات متما ألولا مرح سراويتي نبرون بزم خنيعت مالتيوم عاوتي ترخبن طرح زي كونس نتي هاز يوحنس جمروا وطنون اصلميتو زحالفه كستت تفطرا صحافت تاريخ اب كنات متما ገለ ጊጋታት ከምስተፈጸሙ ይረዳዱ እትኩናት ተወሰነ ስሕተታት ነይሩ ሓደ ኣብ ድሮ ትኩናት ሙሉእ ናይ ምውጋዕ ዓቕሚ ዝነበሮም ብዙሕ ተመክሮ ዝነበሮም ንራእሲ ኣሉላ ኣልጊስካ ካሊእ ሓድሽ ተመክሮ ጥራሕ ዝነበሮም ማለት ከም ጅግና እዮም ነይሮም ራእሲ ሃይለማርያም እውን ግን ብዙሕ ተኣማንነትን ተሰማዕነትን ዝነበሮም በቲ ሰራዊት ንራእሲ ኣሉላ ገዲፍካ ናብ ራእሲ ሃይለማርያም ምዝዋር ናይ ቀውስታት ምህላው ምልክት ኮይኑ ኣብ ሰሓጢት ዓሪዱ ዝነበረ ሰራዊት ጣልያን ዮሐንስ ናብ መተማ መስከዱ ዝዋግኦ ብምስኣኑ ሰተትሉ ናብ ኤርትራ ይኣቱ ዮሐንስ ምስ ግብፂ ምስ ድርቡሽን ምስ ጣልያንን እንትዋግኡ ንጉስ ምኒልክ
ኣብ ውሽጢ ዓዲ ግዝኣቶም የጋፍሑን ሰራዊቶም የጠናኽሩን ነይሮም ንዮሃንስ ክሕግዝዎም ይከኣሉን ድሕሪ ሞት ዮሃንስ ምኒልክ ንንጉሰ ነገስትነት ኢትዮጵያ ጨቢጦም ነቲ ይምነይዎ ዝነበሩ መንግስትነት ባሓቱ ኣብ ካልኣይ ክፋል ይራኸበና ሰናይ ምሸት